سلام سلام نايز channel إذا تخاطرتي لو ما عندي هنيكم قرينا زلنا دما حدا عبي كورس إيو بزعوا فلتر مالتي فلتر فريمورك زبال كنرينا أوز كورس زي أو عسرت chapter استمقاقل خوينو كان مجمرة أنا فلتر سكع مجرش دما project based كورس لزخونة قلل زبالت e-commerce develop كنقبرينا مجرشة مالتي سلازي بتخاطاتالي كان مجمرة تحيزنا سلا مسارة نتعزكم منم عينت قد محزن فلتر نولي هالكم يهالهم تهاليكم صبغت زيولكم من دجنا كابزو كورس زي كتكاتاتولو تخليهم سلازي بحدا نتنح باركس خنت زولكم لو ما انت بزعبة فلتر فريمورك سلازخونه بزعبة انتاينت فلتر معاز ريليز تغيرو بمن كامبان خل ريليز تغيرو كاب كالوت بروجرامينج لانجوجات خف فلتر بمنتاي يفله نمنتاي ناخ فلتر نمتقام مريضنا كساب حزي انمن تطقيمهم له تاي كامباني تاع عالم ناس كحزي فلتر استطقموا انمن يوم زبل او ايتيوبيا انمن حزي فلتر يتقموا له زبلن خالوت فلتر ابز حزي او ايتيوبيا زلو ناي سراح عدلات فلتر ندحر نفلط خوينا ام منتاي ابلاي كنقبر نخل كساب حزي ختن ناي سراح channelات خ بزعف فلتر خندق زي وتي زبلن خالوتن ديسكس كنقبرينا كاو صنحنا غا بزعوا أتصعنا فلتر أو كمبيوترنا خمي يمثل زبل كنقصلينا سلازي أحبار نصنح ولا هنا مالتي እሺ كم تزبلنا يو فلتر مالت تايو فلتر مالت موبايلن ويب سايتن مبتصاق وي خع موبايلن ويب سايتن ديفلوبمنت زطقمنا ايو سلازي فلتر ريليز زتغبر بجوجل كامباني انتخون أخلتشان 15 مجمرة استفالت انتخون أخلتشان 17 دما بعلاوي ريليز كجبر خيل إيو سلازي فلتر كخالي فلي زبلو تايو اندحريلنا بتعمي نديفلوبرات ويم سوفتوير ديفلوبرات ويم بروجرامرات بتعمي ازيو قليلا لتتقمتون اقل قلل ليلو زتسرح ايو نابنت فلتر زتقم كود بيز ايو ادم ديفلوبرات مالتيو اندرويد تتقيمهم موبايل ديفلوب يغورو ن اي او اس ون خالي سويفت البال بروجرامينج لانجويج تتقيمهم ديفلوب يغورو سلازي ن اندرويد تتقيمهم زغورو ن اي او اس እንደገና ابل امنامن رن خون دما سويفت البال بروجرامينج لانجويج ዝኽእል ሰብ ቆፂሮም ወይም ደሞ ንዕኡን ግዜ ጥፊኦም እዮም ዲቨሎፕ ዝገብሩ ነይሮም ስለዚህ እዚ ጥራሕ ዘይኮነ እንደገና ሕሰብዎም ብድሕሪኡ እንደገና አፕዴት ክግበር ተኮይኑ ቨርዥን ክመሓየሽ ተኮይኑ እንደገና ኣብ አንድሮይድ በአንድሮይድ ፕሮግራሚንግ ላንጉጅ ተጠቂሞም አፕዴት ገሩ ኤጌን እንደገና ና አይኦኤስ እንደገና ኸይዶም እንደገና በስዊፍት ወይም ኻሊ ፕሮግራሚንግ ላንጉጅ እንደገና አፕዴት ገሩዎ ማለት እዩ ስለዚህ እዚ ታዩ ሓደ ኮስት ኻልኣይ እንደገና ታይም ውን ብጣዕሚ ዝበልዕ ማለት እዩ በት ፍለተር ግን ዝጥቀሙ ሓደ ኮድ ቤዝ ስለ ዝኾነ ሓንቲ ግዜ ፕሮግራሚንግ ላንጉጅ እንድሕር ሓንቲ ግዜ ብፍለተር እንድሕር ዲቨሎፕ ጌርና ንአይኦኤስም ንአንድሮይድም ክጠቅመና ይኽእል እዩ ማለት እዩ ካሊ እንደገና ፍለተር ናይ ባዕሉ ዝኾነ ዝጥቀመሉ ፕሮግራሚንግ ላንጉጅ ኣለዎ ፕሮግራሚንግ ላንጉጅ እሱ እንደገና እንታይ ይበሃል ዳርት ይበሃል ማለት እዩ ዳርት ውን ልክዕ ከም ፍለተር ብጉግል ካምፓኒ ብ2011 ዓመተ ምህረት ሪሊዝ እዩ ተገይሩ አይ ሚን ዓመት ብናቶም ዓመተ ምህረት ፈረንጂ ሪሊዝ ተገይሩ ዳርት ፎከስ ዝገብሮውን ኣብ ሞባይል ዲቨሎፕመንትን ዌብ ዲቨሎፕመንት እዩ ስለዚህ ንምንታይ ኢና ስቲ ፍለተር ንጥቀም ሕዚ ካብ ካልኦት ፕሮግራሚንግ ላንጉጃትስ እሺ ንኮድ ሓደ ኮድ ቤዝ ስለዚ ዝጥቀም እዩ እቲ ካልኣይ ኸ ንምንታይ ኢና ንጥቀም እንደገና ብጣዕሚ ቀሊል እዩ ፍለተር ንምምሃር ብጣዕሚ ቀሊል እዩ ፍለተር ተጠቂምካ ዲቨሎፕ ንምግባር እውን ኣዝዩ ብጣዕሚ ቀሊል ብምዃኑ ሓደ ካልኣይ እንደገና ሆት ሪሎድ እና ሆት ሪስታርት ዝበሃሉ እንደገና ፊቸራት ሒዙ ዝመፀ እዩ እሱ እውን ብደንብ ክንሪኢና ሳልሳይ እንደገና ካብ ካልኦቶም ፍልይ ዘብሎ እንደገና ፍለተር ጽቡቕ ዝኾነ ዶክመንቴሽን ኣለዎ ማለት እዩ ስለዚ بزياتهم أما كان ينتينا فلتر كخالة بروجرامينجات أبليتنا نتكمل بتعمي أزي قليليو سلازي بايزوي نتمهرنا يخن كركلنا خن فولتوينا بتعم قليل مخالونا وخلنا خن ريوينا سلازي إن من يوم من دجنا بفلتر ديفلوب تجورو وإنه فلتر زتكمو عبيت كمباني تاع عالمنا إن من يوم زبل دجنا عندنا هذي علي بابا أو كوميرس هذي بفلتر ديفلوب تجورو سلازي بتعمي سحباي لخونه يو اي يزلو يوزر انترفيس سلازي السو بفلتر ديفلوب تغيرو خلاي እንደገና ጉግል ፔይ ውን بخوم እዩ بفلتر እዩ ሳልሳይ ኢቤይ ሞተርስ
ናይ ኢቤይ እውን በብዝሕ ሕዚ ኣብ ኢኮመርስ ዘለው ፍለተር እዮም ዝጥቀሙ ዘለው ማለት እዩ። ካሊእ ናባና ክነምፅኦ ከለና ናብ ዓድና እንደገና ሕዚ ኢትዮጵያ ንግዲ ባንክ ፍለተር ዲቨሎፕ ገይሩ እዩ ናይ ሞባይል ኣፕሊኬሽን ንጥቀመሉ ኣለና ብፍለተር ዲቨሎፕ ዝተገበረ እዩ። ሕብረት ባንክ ንባዕሉ ብፍለተር ዲቨሎፕ ዝተገበረ ኢና ንጥቀም ዘለና። እዚ ሲቢኢ ብር ንብሎ ኣብ ኢትዮጵያ ንግዲ ባንክ ዘሎ ብፍለተር እዩ። ሕዚ ካልኦት ባንክታት ዘለዋ ከምኒ ኣቢሲንያን ወጋገንን እውን ብፍለተር ዲቨሎፕ ዝኾነ ኣፕሊኬሽን ዝጥቀማ ዘለዋ ማለት እዩ። ስለዚ ንኣብነት ኣብ ኢትዮጵያ ስራሕ ቼክ ክንገብር እንተኮይንና ኣብ ቴሌግራም ወይም ደሞ ኣብ ዌብሳይቶም ከይድኩም ኣፍሪወርክ ልብል ለምሳሌ ሓንቲ ናይ ኣፍሪወርክ ሓንቲ ናይ ቴሌግራም ቻናል ናይ ኢትዮጵያ ስራሕ መእለሽ እዩ። ስለዚ ኣብዚ ኣፍሪወርክ ከይድኩም ብፍለተር ዲቨሎፕመንት ኢልኩም ስራሕ እንድሕር ኣሊሽኩም ማለት እዩ ሰርች እንድሕር ጌርኩም ብጣዕሚ ብዙሕ ዝኾነ ናይ ስራሕ ዕድላት እዩ ዝወፅእ ዘሎ ማለት እዩ። ምክንያቱም ሓደ ሓዱሽ እዩ፣ ካልኣይ እንደገና ብጣዕሚ ቀሊል እዩ፣ እቲ ሳልሳይ እንደገና ኮድ ቤዝ እዩ። ሕዚ ሓንቲ ግዜ ብፍለተር ዲቨሎፕ እንድሕር ጌርኩም ኣፕሊኬሽን ንአይኦኤስ እውን ይጠቅመኩም እዩ ንኣንድሮይድ እውን ይጠቅመኩም እዩ ማለት እዩ። ሕዚ ከመይ ጌርና ፍለተር ክንፅዕን ከም ንኽእል ክንርኢ ኢና። ፍለተር ንምፅዓን ድማ ኣብ ባዕሉ ፍለተር ዴቭ ልብል ክንኣቲ ኢና። ፍለተር ዴቭ ክንብል ክንኣቲ ከለና ዚፕ ፋይል እውን እኒኦ ብሲኤምዲ እውን ዝፀዓን እኒኦ። ስለዚ ንሕና ግን መጀመርያ ካብቲ ዝመፀልና ኣብዚ ጌት ስታርትድ ንብል እሞ ካብኡ ፍለተር ባዕሉ ኣየናይ እንታይ ከም ዝተፃነፍቲ ሜሽን ይፈልጦ እዩ። ሕዚ ናተይ ዊንዶውስ ከረንት ዲቫይስ ልብል እኒኦ፣ ኣይኦኤስ ልብል እኒኦ፣ ላይኖክስ። ስለዚ ዊንዶውስ ከረንት ዲቫይስ ስለልበለ ፍቲ ሕዚ ዘሎ ሜሽን ዝተፃነሲ ከረንት ዲቫይስስ ዊንዶው እዩ ዝብሎ። ስለዚ ናብኡ ኣቴ እታ ዚፕ ፋይል መጀመርያ ዳውንሎድ ይገብራ ማለት እዩ። ስለዚ ዚፕ ፋይል እኒኦ ናይ ኣንድሮይድ ቪዥዋል ስቱዲዮ ኮድ እውን ካብዚ ዳውንሎድ ክንገብር ንኽእል ኢና። ካሊእ እንደገና ፍለተር ፎር ዊንዶውስ ልብል እኒኦ 3.32.7 ልብል እታ ዚፕ ፋይል እሳ ክሊክ ገይረ ዳውንሎድ ይገብራ ማለት እዩ። እሳ ዳውንሎድ ምስ ገበርክዋ ኣብታ ኮምፒተረይ እንታይ ዚፕ ዝኾነ ፋይል እዩ ዳውንሎድ ዝገብር ማለት እዩ። ዚፕ ዝኾነ ፋይል ዳውንሎድ ክገብረለይ ከሎ ካብኡ እሳ ከዓ ወሲደ ከዓ ኤክስትራክት ይገብራ ማለት እዩ። እታ ዚፕ ዝኾነ ፋይል ወሲደ ዳውንሎድ ምስ ገበረትለይ ምስ ወደአትለይ እሳ ኤክስትራክት ይገብራ። ኤክስትራክት ምስ ገበርክዋ እንደገና ኣብ ትክክለኛ ዝኾነ ቦታ ወይም ኣብ ትክክለኛ ዝኾነ ድራይቭ እሳ ስቶር ይገብራ ማለት እዩ። ስቶር ምስ ገበርክዋ እሳ እንደገና ድሓር እንታይ ይገብራ እሳ ካሊእ እንደገና ምስኡ ተዛማጅ ዝኾነ መጀመርያ ዳውንሎድ ይገብር። ቪኤስ ኮድ ተኮይኑ ቪኤስ ኮድ ኤዲተራት እኒኦ ዝተፈላለዩ ኤዲተራት ከምኒ ሰብላይም ኖትፓድ ፕላስ ፕላስ ኢንቴሊጀንት ኣይ ልባሃል እኒኦ፣ ፒኤችፒ ስቶርም ልባሃል እኒኦ፣ ብዙሓት ዓይነት እንትናት እዮም ዘለዉ። ስለዚ እሳቶም እውን ዳውንሎድ ይገብር ምስኡ ማለት እዩ። ስለዚ ንኣብነት ኣነ ብዚ ሕዚ ኣብ ምንታይ እየ ገይረያ እኒኹ ኣብ ሲ እየ ገይረያ ዘለኹ ማለት እዩ። ኣብ ሲ ኣብ ኮምፒተረይ ኣብ ሲ ዳውንሎድ ገይረ ኤክስትራክት ገይረ ኣብ ሲ ኣቕሚጠያ እኒኹ። ኣብ ሲ ፍለተር ትብል ኣቕሚጠ እኒኹ። እታ ፍለተር እንደገና ምስ ከፈትክዋ እታ ፍለተር እንደገና ኣብ ፍለተር ውሽጢ እንደገና እንታይ እኒኦ ልብል ኮንሶል እኒኦ፣ ፍለተር ኮንሶል ልብል እኒኦ ማለት እዩ። ስለዚ ቀጥታ እንደገና እታ ፍለተር ኮንሶል ብምኽፋት ኮማንድ ይፅሕፈ እዚ ማለት እዩ። ኮማንድ ፅሒፈ ታይታይ ኣብዛ ሜሽነ ይቐሪ ታይታይ ኸ ይመፅእ ዝብል እንደገና ፍለተር ዶክተር ልብል ክሊክ ገይረ ባዕሉ ቲክና አንቲክ ይገብረለይ ማለት እዩ። ኣነ ሕዚ ኦልሬዲ ፍለተር ስለ ዝጥቀመሉ ዘለኹ ኣብዚ ሜሽነይ ወይም ኣብዚ ላፕቶፐይ ንዓይ ኩሉ ራይት ክገብረለይ፣ ንዓኻትኩም ግን ኤክስ ዝገበረልኩም እንድሕር ሃልዩ እቲ ኤክስ ዝገበረልኩም እንደገና ኼድኩም ካብ እንደገና ክትፅዕንዎ ኣለኩም ማለት እዩ። ለምሳሌ ቪኤስ ኮድ እንድሕር ለይፅዕንኩም ቪኤስ ኮድ ክትፅዕኑ እኒአኩም። ኮኔክሽን እንድሕር ለየሎ ኮኔክሽን ኮኔክትድ ክትገብርዎ እኒአኩም ኤክስ ኢሉ ገብሮ። ኣንድሮይድ ስቱድዮ እንድሕር ለይፅዕንኩም እውን ኣንድሮይድ ስቱድዮ ናይ ግድን ስለ ዘድሊ ክትፅዕንዎ ኣለኩም ማለት እዩ። ስለዚ እዛ ፍለተር ዶክተር ትብል ኮማንድ ንምንታይ እያ ትጠቕመና? ንቼክ ንምግባር ማለት እዩ። ቼክ ንምግባር ኣብዚ ሜሽን እዚ ዝተፃዕነ ፍለተር ሲ እንታይ ይቐሪ እንታይ ኸ ተፃዒኑ ዝብል ቲክና አንቲክ ገይሩ ንዓና ዲስፕሌይ ይገብረና ማለት እዩ። ስለዚ ኣብዚ ንምንታይ ኢና ሕዚ ፍለተር ኮንሶል ተጠቒምና ዘለና? ምክንያቱ እንድሕር ካልኦት ፕሮግራሚንግ ወይም ካልኦት ፓኬጃት እንድሕር ትፅዕኑ ኮይንኩም ናይ ግድን ኣብ ብኮማንድ ወይም ብሲኤምዲ ራንክ ትገብርዎም እንድሕር ኮይንኩም ናይ ግድን ኢንቫይሮንመንታል ቫርያብል
እንትን ክትህሉኒ ኢኩም ፓዝ ክትህብዎ ኣለኩም ማለት እዩ ስለዚ ድሕሪ ሕዚ ኣነ ብኮማንድ ክሰርሕ እንድሕር ኮይነ ናይ ግድን ኣብዚ ኢንቫይሮንመንታል ቫሪያብል መፄ ካብኡ ኣብዚ ሲስተም ፕሮፖርቲ ኣትየ ኢንቫይሮንመንታል ቫሪያብል ዝብል እኒኦ ናብዚ ኢንቫይሮንመንታል ቫሪያብል ኣቱ እሞ ካብኡ ኣብ ፓዝ ዝብል እኒኦ ኣብዚ ዩዘር ቫሪያብልስ ፓዝ ዝብል እኒኦ ኣብዚ ፓዝ እዚ ትክክለኛ ዝኾነ ቦታ ይህቦ ማለት እዩ ስለዚ ናተይ እንታይ እያ ትብል ኣብዚ ኣብ ሲ ፍለተር ውሽጢ ኣብ ፍለተር ዝብል ካሊእ ፎልደር እኒኦ ካብኡ ቢን ዝብል እዛ ዝኒአ ፓዝ ትክክለኛ ፓዝ ሂቦዮ እኒኦ ስለዚ ድሕሪ ሕዚ ዘሎ እቲ ኦፕሬቲንግ ሲስተመይ ወይ እቲ ዊንዶወይ ፍለተር ብኮማንድ ኣክሰስ ክገብሮ ይኽእል እየ ኣፋሊጠዮ እኒኹ ፓዝ ሂቦዮ እኒኹ ማለት እዩ ስለዚ ሕዚ ብኮማንድ ኮይኑ ንባዕሉ ሲኤምዲ ከፊተ ኮማንድ ማለት እዩ ፍለተር ዶክተር ቴላ ሕዚ ይሰርሐሉ እዩ ንዓይ ማለት እዩ ምክንያቱ ኦልሬዲ ኣፋሊጠዮ እኒኹ እዩ ስለዚ ካሊእ እንደገና ክንፅዕኖ ዝግበአና እንደገና እንታይ እኒኦ ኣንድሮይድ ስቱድዮ እኒኦ ማለት እዩ ኣንድሮይድ ስቱድዮ ንምፅዓን እንደገና ዲቨሎፕ ኣንድሮይድ ዶት ኮም ኣቲና እውን ስላሽ ስቱድዮ ኣቲና እዚኣ ዳውንሎድ ንገብራ ኖርማሊ ካብኡ ዳውንሎድ ምስ ገበርናዮ ኣራውንድ 1 ጂቢ ምናምን እዩ ዝመፅእ እዚ ዳውንሎድ ጌርና ንፅዕኖ ማለት እዩ ዳውንሎድ ጌርና ኖርማል ኔክስት እናበልና ንፅዕኖ ስለዚ እዚ ምፅዓናዮ እንደገና ኦልሬዲ ኣብ ውሽጡ እንደገና እቶም ናይ ፍለተር ፓኬጃት ባዕሉ ኣውቶማቲክ የግንዮም ኣንድሮይድ ስቱድዮ ኣነ ሕዚ ኖርማሊ ስለ ዝፀዓንክዎ እዩ ስለዚ ኣብዚ እንደገና ቨርቹዋል እንደገና ኤስዲኬ ዘለው ክንፅዕን እኒአና ቨርቹዋል ሞባይል ዲቫይሳት ማለት እዩ ስለዚ ኣነ ሕዚ ለምሳሌ እዚ ፒክስል 9 ዝብል ፅዒነ እኒኹ ግን እስኻትኩም ፒክስል 9 ንብለዚ ልርአየኩም እንተሃልዩ ፅዒነ እኒኹ ግን እስኻትኩም ክትፅዕኑ ተኾንኩም እንደገና ኤስዲኬ ኢኹም ትፅዕኑ ዝግባእ ማለት እዩ ሶፍትዌር ዲቨሎፕመንት ኪት ማለት እዩ ስለዚ ኣብ ዝኣቲኹም ቱልስ ኣቲኹም ካብኡ ኤስዲኬ ማናጀር ዝብል እኒኦ ኣብታ ኤስዲኬ ማናጀር ክሊክ ትገብርዋ ተለኹም ካብዚኣቶም መሪፅኩም ዝመፀልኩም እንትን ክትፅዕኑ ትኽእሉ ማለት እዩ ኣነ ካልኣይ ፅዒነ ከየብለኩም ቢዚ ስለትኾን ፒሲ እዩ ስለዚ ኢዝሊ ንምርዳእ ግን ኣብ ቱልስ ኣቲኹም ኤስዲኬ ማናጀር ዝብል እኒኦ ኣብታ ኤስዲኬ ማናጀር እሳ እንትን ክትፅዕንዋ ትኽእሉ ኢኹም ማለት እዩ ስለዚ ሕዚ እንታይ ይቀረየና ኣሎ ኤዲተር እዩ ዝቀረየና ምክንያቱም ኣንድሮይድ ፅዒና ፍለተር ፅዒና ኢንቫይሮንመንታል ቫሪያብል ኣስተኻኺልና ስለዚ እንታይ ይቀረየና ሕዚ ዘሎ ቪኤስ ኮድ ኢና ንፅዕን ማለት እዩ ኣነ ኦልሬዲ ቪኤስ ኮድ ስለ ዝፀዓንኩ እየ ንስኻትኩም ግን ቪኤስ ኮድ ኖርማሊ ከምቲ ንካሊእ ፕሮግራሚንግ ትጥቀምሉ ቪኤስ ኮድ ከመይ ገይርኩም ዳውንሎድ ከም ትገብሩ እውን እንትን ክትገብሩ ትኽእሉ ኢኹም ማለት እዩ ስለዚ ካሊእ እንደገና ኣብዚ ቪኤስ ኮድ ምፅዓና እንደገና ፓኬጃት እኒኦ ዝጠቕሙና ለምሳሌ ኣዌሳን ፍለተር ስኒፔትስ ዝበሃል እኒኦ እዚ ንምንታይ እዩ ዝጠቕመና ኣንድሮይድ ሾርትከት ንምፅሓፍ ፕሮግራሚንግ ኮድ እዩ ዝጠቕመና ካሊእ እንደገና ፍለተር ዊጀት ስኒፔት ዝበሃል እኒኦ እዚ እውን ሕዚ ናይ ዝኾነ እንትን ክንፅሕፍ ተኮይንና ማለት እዩ ኢዝሊ ባዕሉ የብለና ከምዞም ካልኦት ስኒፓት እዮም ለምሳሌ ሕዚ ኤስቲኤል ኢኤስኤስቲኤልና ስቴትለስ ዊጀት ምዃኑ እዩ ኣንደርስታንድ ዝገብሮ ማለት እዩ ስለዚ እዚኣቶም እንደገና ፕለጊናት ኣፕዴት ንገብሮም ማለት እዩ ስለዚ ሕዚ ኦልሬዲ ያው ኣብ ቪዥዋል ኮድና ዘድልዩና ኤክስትራ ዝኾኑ ፕለጊናት ፅዒና እኒአና ንዲቨሎፕመንት ዘድልዩና ከምኒ እቶም ስኒፔትስ ናይ ፍለተር ይኹን ናይ ዳርት ይኹን ናይ ዊጀት ይኹን ስኒፔትስ ፅዒና እኒአና ስለዚ ኢዝሊ ዲቨሎፕ ክንገብር ንኽእል ኢና ክንጅምር ንኽእል ኢና ግን ቅድሚኡ ግን ኢንቫይሮንመንታል ቫሪያብል ዝሃብናዮ ፓዝ ነይርዎ ዶ ናይ ፍለተር እሱ ብሲኤምዲ መጀመርያ ቼክ ክንገብሮ እሞ ኣብ ሲኤምዲ ኣቲና ያው ፍለተር ዶክተር ክንብል ከለና ኩሎም ቲክ ክገብረና እኒኦም እቲ ኣንድሮይድ ስቱድዮ ኔትወርክ ባዕሉ ኮኔክትድ ዶ ይኮነን ምክንያቱም ፕሮጀክት ክሬት ክንገብር ከለና ሓደሽቲ እንትን ዝገብረልና ምኳኑ ቪኤስ ኮድ ባዕሉ እሱ ቲክ ንክገብረልና መጀመርያ ሲኤምዲ ኣቲና ፍለተር ዶክተር ንብሎ ፕሮፖርሊ ይሰርሕ ዶ ይሰርሕ ዝብል ማለት እዩ ስለዚ ፍለተር ዶክተር ክንብሎ ከለና ማለት እዩ ኩሎም ቲክ ክገብረልና እኒኦም ብድሕሪኡ ሓዱሽ ፕሮጀክት ክሬት ጌርና ብዛዕባ እቲ ፕሮጀክት እሱ እንደገና እንትን ክንገብር ኢና ስለዚ ሕዚ ፍለተር ዶክተር ኢልና እኒአና ራይት ጌርና እኒኦ ዊንዶ ቨርዥን ዝብል እውን ራይት ጌርና እኒኦ ዊንዶ 11 ኦር ሃየር ምናምን ዝብል ካብኡ ቼክ ይገብረልና ኣንድሮይድ ላይሰንስ ምናምን ዝብል ቼክ ይገብረልና ኣንድሮይድ ተፃዒኑ ዶ ይፀዓነን ቪዥዋል ኮድ ተፅዒኑ ዶ ይተፃዓነን ዝብል ቼክ ይገበረልና እሳቶም ቼክ ምስ ገበረልና እንትን ንገብር ማለት እዩ ስለዚ እዚ ገይርልና እኒኦ ስለዚ እዚ እንድሕር ገይርልና ኩሎም እንድሕር ቲክ ገይርልና ፍለተር ዝፀዓናዮ ኣኒሜሽንና
ሬዲ እዩ ማለት እዩ ሬዲ እዩ ንዲቨሎፕመንት ማለት እዩ ስለዚ መጀመርያ እንታይ ኢና ንገብር ናብ ዴስክቶፕ ንእተሞ ናብ ዴስክቶፕ ኣቲና ምክንያቱም ኢዝሊ ኣብ ዴስክቶፕ ኣክሰስ ክንገብሮ ስለ ንኽእል ፍለተር ኢልና ካብኡ ክሪኤት ካብኡ ናይቲ ፕሮጀክት ኔምና ንህቦ ማለት እዩ እዚኣ እዛ ኮማንድ ክሪኤት ንምግባር ፕሮጀክት ትጠቕመና ስለዚ ዴይ ዋን ንበሎ ዴይ ዋን ንበሎ እሞ ስለዚ ፍለተር ክሪኤት ዴይ ዋን ማለት ማለት እዩ ፍለተር ሓዱሽ ፓኬጃት ዳውንሎድ ይገብረልና ነቲ ፕሮጀክትና ዝጠቕመና ኣብ ምንታይ ፎልደር ኣብ ዴይ ዋን ዝብል ፎልደር ማለት እዩ ስለዚ እዚ ረን ምስ ገበረ ኦረዲ ኣብ ዴይ ዋን ክሪኤት ተገይሩ እኒኦ ማለት እዩ ስለዚ ሲዲ ማለት ቼንጅ ዳይሬክተሪ ቱ ዴይ ዋን ማለት እዩ ናብ ሲዲ ኢልና ናብ ዴይ ዋን ክንኣቱ ንኽእል ካብኡ እንደገና ፍለተር ራን ብምግባር እንደገና ረን ክንገብሮ ንኽእል ማለት እዩ ስለዚ ዴይ ዋን ኣትየ እኒአኹ ናብቲ ፕሮጀክት ውሽጢ ኣትየ እኒአኹ ኣብኡ ኣትየ እንደገና ፍለተር ዴይ ዋን ክብል ከሎ ፍለተር ራን ክብል ከለኹ እንታይ መፂእ እኒኦ ኣብ ዊንዶው ዶ ራን ክገብረልካ ኣብ ክሮም ዶ ራን ክገብረልካ ኣብ ኤጅ ልብል እዩ ስለዚ እዚ ድሓሪ ክንሪኦ ኢና ስለዚ ሕዚ ኢለ ኣብ ክሮም ክብሎ እሞ ኣብ ክሮም ረን ገይሩ ከርእየኒ እዩ ድሓር ግን ኣብ ምስ ኣንድሮይድ እንደገና ኣንድሮይድ ከይከፈትና ከመይ ጌርና ኣብ ቪዥዋል ስቱድዮ ኮድ ኮይንና ቨርቹዋል ሞባይል ራን ክንገብር ንኽእል ኤስዲኬ ልብል እንደገና ክንርኢ ኢና ብኢሙሌተር ማለት እዩ ስለዚ ሕዚ ኣብ ክሮም ፅኡ ኢለ ረን ይገብሮ ኣለኹ ብክሮም መፂለይ እኒኦ ፍለተር ዲሞ ሆም ፔጅ ልብል ማለት እዩ እቲ ፍለተር ዲሞ ሆም ፔጅ ያው ኣፕ ባር ምዃኑ ብሞባይል ክኾን ከሎ ብደንቢ ክትሪእዎ ኢኹም ኣብ ታሕቲ እንደገና ያው እዛ ፕላስ ትብል ምልክት እንደገና ታያንያ ናይ ኢንክሪመንት ምናምን እያ ትብልኛ ስለዚ ነንሕድሕዱ ኣብቲ ፕሮጀክት ውሽጢ ኣቲና ነንሕድሕዱ ኮድ እንታይ ከም ዝሓዘ ዲስከስ ክንገብር ኢና ሕዚ ግን ኣብ ክሮም ራን ገይረዮ እኒአኹ ብምንታይ ፖርት 58 584 ዝብል ፖርት ሎካል ሆስት ኢሉ ረን ገይርዎ እኒኦ ማለት እዩ ስለዚ እዛ ናይ መጀመርያ ለላ ፍለተር ዲሞ ሆም ፔጅ ትብል ኣብቲ ፕሮጀክት እውን ኣቲና ከፊትና ክንሪኦ ከለና ድሓር ክንሪኦ ኢና ታይትል ዝብል እዩ ስለዚ ነንሕድሕዱ እስቲ ክንሪኦ ኢና ለምሳሌ ኣብዚ ፋይል ኢልና ካብኡ ኦፕን ፎልደር ኢልና ካብኡ ኣብ ዴስክቶፕ ኢና ክሬት ጌርናዮ ካብኡ ብምንታይ ፎልደር ኢና ክሬት ጌርናዮ ዴይ ዋን ድብል ስለዚ ዴይ ዋን ድብል ሰሌክት ፎልደር ሊርና ክንከፍቶ ከለና ከፍተልና እዩ ካብኡ ነንሕድሕዱ ማለት እዩ ፎልደራት ነቲ ፕሮጀክትና ሓድሽ ፕሮጀክት ዝጠቕሙና ዳውንሎድ ገይርልና እኒኦ እዚኣቶም ነንሕድሕዶም እንታይ እንታይ ይጠቕመኒኦም ዝብል ክንሪኦም ኢና ሕዚ ግን ሜይን ፈንክሽን ናብ ምንታይ ዝርክነ ኣብ ሊብ ውሽጢ ሜይን ዳር ትብል እኒኦ ስለዚ ኣብዚ ታይትል እታ ዝረኣኹማ ታይትል እያ እታ እንትን ትብል እዛ ፕላስ ፕላስ ትገብረና ኢንክሪመንት ከዓ እዚኣ እያ ማለት እዩ ስለዚ እዚ እንደገና ብሞባይል ከመይ ጌርና ራን ጌርና ከም ንሪኦ እንደገና ፀኒሕና ክንርኢ ኢና ሕዚ ግን ያው እዞም ኣብዚ ዘለዉ ፎልደራት ኣብ ዝቕፅል ዘሎ ሌክቸርና ወይ ኣብ ዝቕፅል ዘሎ ቱቶርያልና ክንሪኦም ኢና ሕዚ ግን ያው ብቲ ሞባይል እውን ራን ጌርና ክንሪኦ ኢና ከመይ ጌርና ብሞባይል እውን ራን ጌርና ከም ንሪኦ እውን ክንርኢ ኢና ሕዚ ግን ራን ዝገበረልና ግን ፖርቱ ባይዘወይ ማለት እዩ እዚ 127 ገለ ዝብል ኣሎ እዚ ሎካል ሆስት እዩ ያው ብኮማንድ ኢና ከዚ ራን ጌርናዮ እኒአና ብኮማንድ ላይን ራን ስለ ዝገበርናዮ እዚ ስቶፕ ንገብሮ እሞ እዚ ስቶፕ ምስ ገበርና ካብኡ ቀፂሉ እንደገና እንትን ክንርኢ ኢና ማለት እዩ ብሞባይል ራን ጌርና ክንርኢ ኢና ከመይ ጌርና ካብ ቪዥዋል ስቱድዮ ኮድ ብሞባይል ኣንድሮይድ ከይከፈትና ራን ንገብር ዝብል እንደገና ኣብዛ ዴይ ዋን ትብል ወይም ኣብዛ ፕሮጀክት ኔም ክሊክ ንገብር እሞ ኣብ ትሕቲኣ ዘላ እንደገና ኮንትሮል ሽፍት ፒ ክሊክ ንገብራ ማለት እዩ ወይም ብሾርት ከት ማለት እዩ ካብኡ ፍለተር ኢሙሌተር ትብል እኒያ እዛ ኢሙሌተር ሳቲክ ክንገብር ከለና ብኣንድሮይድ ዝፀዓናዮ እኒኦ ቱልስ ኢልኩም ፀዓኑ ኢለኩም ነይሮ ዶ እሳቶም ሊስት ኣብዚ ይመፁልና ለምሳሌ ናየ ፓድ ናይን ትብል ዲቫይስ እየ ፅዒና ኣብ ኣንድሮይድ ስቱድዮ ሶ እሳ ክሊክ ክገብራ ከለኹ ኣውቶማቲካሊ እሳ ራን ትኾን ናብ ሞባይል ትመፅእ ናብ ሜሽነይ ማለት እዩ ስለዚ እሳ ራን ክሊክ ክገብራ ከለኹ ያው መፅያ እኒኣ ስለዚ እሳ ንሽተይ ሌት ትኾንላ ኮምፒተር እታ ኮይና ግን I don't know.
ስለዚ ኣመፅያኒያ ማለት እዩ እዚኣ እዛ ሞባይል እያ ማለት እዩ ስለዚ እዛ ሞባይል እዚኣ ምስ ዝተኻኸልክዋ እዚኣ ራን ኮይና እኒኣ ማለት እዩ ስለዚ እዚኣ ምስ መፀትለይ ኣብዚ ኮይነ ራን ክገብሮ ይኽእል እዩ ኣብ ቪዥዋል ስቱድዮ ኮድ ማለት እዩ ስለዚ ኣብዚ ኮይንካ ራን ንምግባር እንደገና እንታይ ኢና ንገብር እታ ሾርት ከት ሓዝዋ ኮንትሮል ሽፍት ፒ ወይም ደሞ እዛ ፕሮጀክት ክሊክ ጌርኩም ኣብዚኣ እዛ ፍለተር ላውንች ኢሙሌተር ትብል እያ እዚኣ ክሊክ ጌርኩም ተን ሊስት ምስ መፃልኩም ከምዚኣ ጌርኩም ኢኹም እታ ስቴፕ ትኸድዋ ማለት እዩ ስለዚ ኣንድሮይድ ምፃነ የድልየና ይደጊም ማለት እዩ ኣንድሮይድ ምኽፋት ኣይሚን የድልየና ምፃነ የድልየና እዩ ምኽፋት ግን የድልየና ስለዚ ራን ንምግባር እንደገና ፍለተር ራን ክንብል ከለና ኣውቶማቲካሊ ኣብዚ ሞባይል እዚ ራን ኮይኑ የርእየና ማለት እዩ ፕሮጀክት ሕዚ ኣንድሮይድ ኣይኸፈትና እኒና ቪዥዋል ስቱድዮ ኮድ ከፊትና ላውንች ጌርና ኢሙሌተር እታ ሞባይል ኣምፂናዮ ኣንድሮይድ እንድሕር ከፊትናዮ ብዙሕ ራም ስለልሕዝ ኮምፒውተርና ከጨናንቐልና ይኽእል እዩ ስለዚ ኣንድሮይድ ከይኸፈትና ንሃለና ኣብኣ ከለና ኮንትሮል ሽፍት ፒ ሒዝና ካብኡ ላውንች ኢሙሌተር ክንብል ከለና ኣውቶማቲካሊ እታ ቨርቹዋል ዝኾነት ዲቫይስ ራን ትኾነልና ኣላ ስለዚ ብኣ ተጠቒምና ኮድና እንትን ንገብር ስለዚ ፍለተር ራን ምስ ገበርና ኦልሬዲ ራን ኮይና መፅያ እኒኣ ማለት እዩ ፍለተር ዲሞ ሆም ፔጅ ዝብል መፂኡ ከምቲ ናይ ዓንተ ወይ ካብኡ ፕላስ እናገበርና ኢንክሪመንት ቁፅር ዝገበረልና እውን ኢንክሪመንት ላገበረልና ይኽእል ማለት እዩ ስለዚ ኣብዚ ለምሳሌ ታይትሉ እስቲ ንቐይሮ ታይትሉ ክንቅይሮ ከለና ኣብዚ ሕዚ ለምሳሌ እንታይ ንበሎ እስቲ ዴይ ዋን እስቲ ንበሎ ዴይ ዋን ዲሞ ንበሎ እሞ ዴይ ዋን ዲሞ ምስ በልናዮ ካብኡ ዴይ ዋን ዲሞ ኤክሰርሳይዝ ከዚ መፂልና እንዲኦ እዚ ማለት እዩ ዴይ ዋን ዲሞ ኤክሰርሳይዝ መፂልና እንዲኦ ራን ጌርልና ማለት እዩ ስለዚ ኣብዚ እውን ኮይንና እንትን ክንገብር ንኽእል ኢና ራን ክንገብር ንኽእል ኢና ማለት እዩ ስለዚ ዝቕፅል ዘሎ እንደገና ብዛዕባ እዞም ዘለዉ ፋይል ስትራክቸራት ብደንቢ ዲስከስ ክንገብር ኢና ካብኡ ቀፂሉ እንደገና ውጀታት ኣብቶም ውጀታት ዘለዉ ብሄቨራት እዚ ብምሉኡ ዲስከስ እናገበርና ክንከይድ ኢና ኣብ መጨረሽኡ ከምዚ ዝበልኩኹም ክኣቱ ከለኹ እንደገና ሓደ ኢኮመርስ ሲስተም ወይም ኢኮመርስ ኣፕሊኬሽን ዲቨሎፕ ጌርና መጨረሻ እዚ ኮርስ ክንዛዝሙ ኢና ስለዚ ነንሕ ዝቕፅል ዘሎ ክላስ ነንሕድሕዱ እንትን ክገብርና ሕዚ እዚ ክንሪኦ ከለና ማለት እዩ ለርን ፍላተር ዊዝ ጂዲቴክ ልብል እዚ ኣብ ባርና እዩ እዚ ኢሜጅ እዩ እዚ ጂዲቴክ ትግርኛ ልብል ኢሜጅ እዩ ከመይ ኢሉ ከም ዝኣቲ ዝታሕቲ ለሎ ቴክስት ከመይ ኢሉ ከምኡ ዝኾነ ከለሩ ከመይ ኢሉ ከም ዝኾን ጀምር ልብል ታሕቲ ለሎ በተን እንደገና ንባዕሉ በተን ከመይ ጌርና ኣብ ፍለተር ኣብ ሞባይል ዲቨሎፕ ከም ንገብር እዚ ነንሕድሕዱ ዲስከስ ክንገብር ኢና ማለት እዩ ስለዚ ዝቕፅል ዘሎ ፓርትና ስለ ፋይል ስትራክቸር እዩ ዝኾን ኣሎ ፓርትቱ ስለ ፋይል ስትራክቸር ብደንቢ ዲስከስ ክንገብር ኢና ቻናልና ንምዕባይ ድማ ሼር ላይክ ሰብስክራይብ ምግባር ኣይፈለየና እስካዕ ዝቕፅል ዘሎ ትምህርትና ድማ ደሓን ኩኑ ይቐኒየለይ